መደብ ህፃናት ቋንቋ ትግርኛ ህፃናት እንኳ ናብ ድሌት ስፖርት ናብ ቋንቋ ትግርኛ መሰልጠኒ ማዕከል በሰላም መጻእኩም። ጽቡቕ ህፃናት መሰረታዊ ነጥብታት ናይ ትግርኛ ጽሕፋ ኣብ ዝቕጽል ሰሙናት ክንመሃሮም ኢና። ንሕጂ ኣንፈት ጽሕፈት ወይ ከዓ ዳይሬክሽን ኦፍ ራይቲንግ ትግርኛ ከመይ ከም ዝኾነ ትፈልጡ ዶ? ኣንፈት ጽሕፋ ትግርኛ ወይ ከዓ ዳይሬክሽን ኦፍ ራይቲንግ ከም እንግሊዝኛ ካብ ጸጋም ናብ የማን ይጽሓፍ። ፊደላት ትግርኛ ፊደላት ትግርኛ በዝሖም ክንደዮም ህፃናት? ንወለድኩም ሓቲትኩም ምፁ። ኣብ ቀጻሊ ክንደይ ምዃኖም ክትነግሩኒ ኢኹም። ኣብዚ ሰሙን 4 ፊደላት ትግርኛ ክንመሃር ኢና። ንሶም እውን ሀ ለ ሐ መ። ጽቡቕ ህፃናት መሰረታዊ ኣጸሓሕፋን ኣደማምፃን ትግርኛ ኣብ ዝቐጽሉ ሰሙናት ክንመሃሮም ኢና ኢለኩም ነይረ። ኣብዚ ሰሙን እንመሃሮም ፊደላት ትግርኛ ኣደማምፅኦም ከመይ ከም ዝድመፁ ሓቢርና ክንመሃሮም ኢና። ኣናብኦም ምስ ተረዳእኹም ከመይ ቃላት ከም ዝፍጠሩ ንወለድኩም ሓቲትኩም ተለማመዱ። ጽቡቕ ሕጂ 4 ፊደላት ከላልየኩም። ኣብ ዝመጽእ ቀዳም ቃላት ከመይ ከም ዝምስረቱ መምሃር ሓገዝ ተጠቒምኩም ክትወዳደሩ ኢኹም። ሀ ሁ ሂ ሃ ሄ ህ ሆ። ለ ሉ ሊ ላ ሌ ል ሎ። ዐ ዑ ዒ ሓ ሄ ህ ሆ። መ ሙ ሚ ማ ሜ ም ሞ። ጽቡቕ ህፃናት ናይ ሰሙን መደብ ኣብዚ ኣኽለና 4 ፊደላት ከም መጀመሪ ሓቢርና ርኢና ኣለና እሞ ኣብ ሰሙን ካብ ሰኒ ክሳብ ዓርቢ 10 ደቂቓ ፊደላት ከመይ ከም ዝጽሓፉ ከመይ ከም ዝድመፁ እናተለማመድኩም ቆኒ። ንወለድኩም ሓቲትኩም ኣሕዋትኩም ሓቲትኩም ቃላት ከመይ ከም ዝምስረቱ እናተለማመድኩም ቆኒ። ኣብ ዝመጽእ ቀዳም ክትወዳደሩ ኢኹም። መምሃር ሓገዝ ተጠቒምኩም ከመይ ገይሩኩም ቃላት ከም ትምስርቱ መን ይቐልጥፉ ቃላት ምስርት ክንፈሊ ኢና። ይቐኒ ድሌት ኩሶ እግርዳን ቃል ትግርኛን ማዕከል ናይ ህፃናት ማዕከል ድሌት ቋንቋ ትግርኛን ማዕከል ናይ መጻኢ ቁጥር ንህፃናት ልሳኖም ዝሃፍትሉ ቋንቋኦም ዝመሃሩሉን ባህላዶ ዝፈልጥሉ ምንባብን ምጽሓፍን ዝለማመድሉ ኩሎም ህፃናት ዝዛናብሉ ድሌቱ ቁቦል ኣካዳምንኩ ናትና ናይ ተጋሩ ባህልና ቃቃንና ተምህር
ናይ ህፃናት ማዕከል ድሌት ቋንቋ ትግርኛን ማዕከል ናይ መጻኢ ቁጥር ንህፃናት ልሳኖም ዝኸፍትሉ ቋንቋኦም ዝመሃሩሉ ባህላዶ ዝፈልጥሉ ምንባብን መጻሕፍን ዝለማመድሉ ኩሎም ህፃናት ዝዛናግዕሉ ድሌት ቁጥቦ ኣካዳሚኩ ናይ ተጋሩ ባህልናን ቃቃንናን ትምህርት